በስመ ስላሴ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ስድራ እግዚኣብሔር ኣምላኽ ከመይ ውዒልኩም? ኣነ እግዚኣብሔር ይመስገን፣ ክብሪ ይስፋሕ መድኃኔ ዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ የካቲት ዕለት 22 ቅዱስ ኡራኤል። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ፣ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕጸኑ። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ኣሜን። ወላዲተ ኣምላክ ቅድስት ድንግል ማርያም ኣደይ ልሳን ኣንደበት ኩንኒ። ኣሜን። ለካቲት 22 ናይ ኣባ ማሩና ናይ ዕረፍቱ በዓልን ብኸሓዲ ንጉስ ኣብ ናይ ዲዮቅልጥያኖስ ዘመን ኣብ ሃገረ ፋርስ ዝተቐተለሉ ናይ ሰማዕታት ስጋኦም ዝፈለሰሉ ዕለት እዩ። ኣባ ማሩና ስለ ትሩፋቱን ጽድቁን ስለ ተጋድልኡን ድንቂ ስለ ዝኾኑ ተኣምራቱን ናይ ቅዱሳን ነገስታት ናይ ኣኖሬዎስን ኣርቃዴዎስን ዓቢ ኣቦ ንጉስ ቴዎዶስዮስን ናብ ናይ ፋርስ ንጉስ ለኣኾ። ኣብ ማእከሎም ስለ ዘሎ ፍቕሪ ኢሉ ድማ ህያብ ለኣኸሉ። ኣባ ማሩና ዝኸበረ ጻድቅ ኤጲስቆጶስ እዩ እሞ ናይ ፋርስ ንጉስ ሳቦር ንኣባ ማሩና ዓቢ ክብሪ ኣኽበሮ። ብዓቢ ክብሪ ብምኽባር ድማ ኣብ ቤተ መንግስቲ ኣቐመጦ። ኣባ ማሩና ድማ ምስ ንጉስ ሳቦር ከሎ ጓል ንጉስ ጋኔን ሓዲርዋ ከም ዘሳቐያ ኣብ ዝሰምዐ ግዜ ድማ ነዛ ጓል ከም ዘምጽእሉ ገይሩ ኣብ ልዕሊኣ ጸልዩ ነቲ ጋኔን ኣጨኒቑ ኣውጽአላ። ንሳ ድማ ተፈዊሳ ደሓነት። ንጉስ ድማ ጓሉ ከም ዝደሓነት ኣብ ዝረኣየ ግዜ ብጣዕሚ ተሓጎሰ፣ ደስ ድማ በሎ። ናይ ኣባ ማሩና ፍቕርን ኣኽብሮትን ድማ ወሰኸ። ድሕሪኡ ኣባ ማሩና ናብ ሃገረ ፋርስ ኣብ ናይ ከሓዲ ዲዮቅልጥያኖስ ዘመን ብሰማዕትነት ስለ ዝዓረፉ ዝኸበሩ ሰማዕታት ንቅዱስ ስጋኦም ክእክብ ንንጉስ ለመኖ። ንጉስ ድማ ናይቶም ሰማዕታት ስጋኦም ክእክቡ ቤተ ክርስቲያን ድማ ሰሪሖም ኣብ ውሽጣ ስጋኦም ክቐምጡ ኣዘዘ። እዛ ቤተ ክርስቲያን ድማ በዛ ዕለት ከበረት። ደጊሞም ድማ ኣብ ውሽጢ ዓባይ ከተማ ብናይ ዝኸበረ ኣባ ማሩና ስም ዝወቀበት ቤተ ክርስቲያን ሰርሑ። ንሳ ድማ መዕረፊት ዝተባህለት እያ። ድሕሪኡ እዚ ኣቦ ኣባ ማሩና ናብ ንጉስ ቴዎዶስዮስ ተመሊሱ ኣብ ሃገረ ሮሜ 2 ዓመት ተቐመጠ። ናይዞም ሰማዕታት ቤተ ክርስቲያን ኣብ ዝኸበረትሉ ድማ በዛ ዕለት ዓረፈ። ናይ ኣባ ማሩናን ናይ ሰማዕታት ረድኤትን በረኸቶምን ይሕደረና፣ ብጸሎቶም ይምሓረና። ኣሜን። ለካቲት 22 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱሳን ሰማዕታት ፋርስ ፍልሰቶምን ቅዳሴ ቤቶምን፣ ቅዱስ ኣባ ማሩና ጻድቅ ኤጲስቆጶስ ናይ ፋርስ ሰማዕታት ዓጽሚ ዝኣከበ፣ ቅዱስ ኣባ ቡላ። ወርሓዊ በዓላት ድማ ቅዱስ ኡራኤል ሊቀ መላእክት መልኣከ ብርሃናት፣ ቅዱስ ሉቃስ ወንጌላዊ፣ ቅዱስ ደቅስዮስ፣ ኣባ እንጦንስ ኣበ መነኮሳት፣ ኣባ ጳውሊ የዋህ። በረከቶም ይሕደረና፣ ጸሎት ጸሎቶም ይደግፈና መድኃኔ ዓለም ኣሜን። ካብ ፍቅሪ ቅዱሳን ኣይፍለየና። ካባናባ ኩሉ ዝወደቐ ዝነጠበ ድማ ብኣፈ ቅዱሳን ትጉሃን መላእክቲ ይተኣረመለይ። ኣሜን ወኣሜን ይበሉ ኩሎም መላእክተ ሰማይ። ኣቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግስት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልእተ ጸጋ ምልእተ ውዳሴ ምልእተ ኩሉ ልዑል እግዚአብሔር ምስሌኪ ሰአሊ ወጸልዪ ምሕረተ በእንቲአነ ምሕረተ ኩሉ ዓለም ምሕረተ ምድረ አግዓዚት ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተማኅፀነ ብኪ ተማኅፀነ በኪዳንኪ ኪዳነ ምሕረት ኪዳነ ቃል ኣደይ ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ኣሜን ኣሜን ለይኩን።